ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ እንከለኹ፣ ኣብ ናይ ሎማዓንቲ መደበይ ኣብዝሓ ሰባት ንፈትዎ ቡን ዘለዎ ናይ ጥዕና ጥቕምታት ክሕብረልኩም እየ። ከምኡ እውን ክንገብሮ ዘለና ጥንቃቐታትን እንመን ቡን ክሰትዩ ከም ዘይብሎም ኣስፍሕ ኣቢልና ክንርኢ ኢና። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። መደብና ናብ ብዙሓት ንኽበጽሕ ላይክ ጌርኩም ጀምርዎ። ነዚ ኢለ ናብ መደበይ ክምለስ እንከለኹ፣ ኣብዝሓ መጽናዕትታት ከም ዝሕብርዎ ኣብ መዓልቲ ኣብ ሙሉእ ዓለምና ልዕሊ 4 ቢልዮን ፍንጃል ቡን ከም ዝስተይን ካብ ማይን ሻህን ቀጺሉ ብዙሓት ተጠቀምቲ ዘለዎ መስተ ከም ዝኾነ ይሕበር እዩ። ቡን ሎማዓንቲ ብንሪኦ በዝሕን መንገድን እስካብ ተወሰደ ሙሉእ ንሙሉእ ጥዕንኡ ዝተሓለወ መስተ እዩ። ናይ ሰውነትና ክብደት ካብ ምቕናስ እስካብ ካንሰር ሕማም ምክልኻል ዓቕሚ ዘለዎ እዩ። ሎማዓንቲ ንሪኦ ጸሊም ቡን እምበር ምስ ሽኳርን ክሬምን ዝተቐላቐለ ናይ ቡን ሕሩጭ ኣይኮነን። እዘን ምስ ሽኮርን ክሬምን ዝተቐላቐላ ቡናት ኢንስታንት ኮፊ ንብሎም እንትኸውን፣ ሎማዓንቲ ንሪኦ ኣብ ገዛና ቆሊና ነፍልሖ ናይ ቡን ዓይነት እዩ። ኢንስታንት ኮፊና ኣብ ገዛና ቆሊና ነፍልሖ ቡን ኣፈላላይ ኣለዎ። እዚ ኣፈላላይ እንታይ እዩ? ኢንስታንት ኮፊ ናይ ኮፊን በዝሑ ንእሽተይ ብምዃኑ እዩ። ስለዝኾነ ሎማዓንቲ ንሪኦ ብዛዕባ ጸሊም ቡን ማለት እውን ኣብ ገዛና ቀሊና ነፍልሖ ዓይነት ቡን እዩ። እስካብ ናይ መደበይ መወዳእታ ሓቢርኩምኒ ጽንሑ። እቲ ቀዳማይ ጥቕሚ ናይ ቡን ንሪኦ እንታይ እዩ? ንጸሊም ከብዲ ዘለዎ ጥቕሚ እዩ። ቡን ምስታይ ምስ ኣልኮል ዘይተተሓዙ ናይ ጸሊም ከብዲ ሕማማት ንምክልኻል ይጠቅም እዩ። ቡን ምስታይ ንናይ ጸሊም ከብዲ ሕማም ዘለዎም ሰባት እውን ሲሮሲስ ዝተባህለ ቀዋሚ ዝኾነ ጉድኣት ናይ ምግላጽ ዕድል ብልዑል ዝቕንስ እዩ። ካብዚ ብተወሳኺ ቡን ናይ ጸሊም ከብዲ ሕማምን ናይ ምሕባጥ ጸገም ካብ ምክልኻል ብተወሳኺ ጸሊም ከብዲ ብካንሰር ንኸይጥቃዕ ክከላኸለልና ዝኽእል እዩ። ቡን እዘን ኩለን ጸገማት ንምክልኻል ዝሕግዝ እዩ። ቡን ንዘን ኩለን ጸገማት ንምክልኻል ዝሕግዝ ኣብ ጸሊም ከብዲ ኣብ ዙርያኡ ስብሕን ኮሊጅን ኣብ ዙርያ ጸሊም ከብዲ ንኸይጠራቐም ናይ ምግባር ዓቕሙ ልዑል ስለ ዝኾነ እዩ። ስለ ዝኾነ ብመዓልቲ እስካብ ሰለስተ ግዘ ቡና ትሰትዩ ሰባት ብናይ ጸሊም ከብዲ ሕማም ናይ ምትሓዝ ዕድልኩም ጸቢብ ከም ዝኾነ መጽናዕትታት ይሕብሩ እዮም። እቲ ካልኣይ ጥቕሚ ናይ ቡን ድማ ክንርኢ ከለና ናይ ሰውነት ክብደት ምቕናስ እዩ። መጽናዕትታት ከም ዝሕብርዎ ጸሊም ቡን ምስታይ ናይ ዳይጀሽን ስርዓትና ብ11 ፐርሰንት ብምውሳኽ ሰውነትና ቀልጢፉ ስብሒ ንኸቃጽል ዝሕግዞ እዩ። ረጎድቲ ወይ ከዓ ኦቪስ ኣብ ዝኾኑ ሰባት ናይ ሰውነት ስብሖም ናይ ምቕናስ ዓቕሞም ንምውሳኽ ዝሕግዞም እዩ። ስለ ዝኾነ እዩ ድማ ኣብዝሓ ሰውነት ንምቕናስ ተባሂሎም ዝወሃቡ ሳፕሊመንትስ ኣብ ውሽጦም ኣብ ቡን ንረኽቦ ካፊን ኣብ ውሽጦም ዘለዎም። እቲ ሳልሳይ ጥቕሚ ቡን ድማ ናይ ምርሳዕ ሕማም ይከላኸለልና እዩ። ኣልዛይመር ዝበሃል ናይ ምርሳዕ ሕማም ኣብ ዓለምና እስካብ 44 ሚልዮን ሰባት ከም ዘጥቅዕ ይንገር እዩ። ነዚ ሕማም ንምክልኻል ጥዕንኡ ዝተሓለወ ኣመጋግባ ከምኡ እውን ኤክሰርሳይስ ምስራሕ፣ ብተወሳኺ ድማ ጸሊም ቡን ምስታይ ብሉጽ መፍትሒ እዩ። ቡን ዝሰትዩ ሰባት ቡን ካብ ዘይሰትዩ ሰባት ናይ ምርሳዕ ሕማም ናይ ምግላጽ ዕድሎም ብ65 ፐርሰንት ዝነኣሰ ከም ዝኾነ መጽናዕትታት ይሕብሩ እዮም። እቲ ራብዓይ ጥቕሚ ቡን ክንርኢ እንከለና ናይ ኣካላዊ ብቕዓትና ምውሳኽ እዩ። ካፊን ንነርቭ ሲስተምና ብምንቕቓሕ ናይ ፋት ሴላት ናይ ሰውነት ስብሕታት ንኸቃጽሉ ትእዛዝ የሕልፍ እዩ። ከምኡ እውን ፋይት ኦር ፍላይት ዝተባህለ ናይ ምልዕዓል ስምዒት ዝፈጥሩን ንሰውነትና ንጠንካራ ናይ ኣካላዊ ምንቅስቓስ ዘዘጋጅዉ ሆርሞናት ንኽፍልፈሉ ዝሕግዝ እዩ። ስለዝኾነ ቡን ምስ ሰተኹም ዝስራሕ ምንም ዓይነት ምንቅስቓስ ውጽኢታዊ ንክኸውን ዝሕግዝ መስተ እዩ። ቡን ምስ ተወሰደ ኣብ ቁሩብ እዋን ናይ ኣካላዊ ብቕዓትና እስካብ 12 ፐርሰንት ይውስኽ እዩ። ስለዝኾነ ንስፖርታዊ ምንቅስቓስ ኢልኩም ትገዝእዎ ፕሪ-ወርክኣውት ካብ ምግዛእ ቡን ምስታይ ብዝሓሸ ጥዕንኡ ዝተሓለወ እዩ። እቲ ሓምሻይ ጥቕሚ ቡን ክንርኢ ክንርኢ እንከለና ንሕማም ሽኮርያ ናይ ምግላጽ ዕድልና ዝቕንሰልና እዩ። ሕማም ሽኮርያ ኣብ ዓለምና ብሚልዮናት ዝቑጸሩ ሰባት ዘጥቅዕ ሕማም ከም ዝኾነ ይፍለጥ እዩ። ንጸሊም ቡን በብመዓልቲ ምስታይ ንናይ ሕማም ሽኮርያ ናይ ምግላጽ ዕድልና ብልዑል ዝቕንሶ እዩ። ጸሊም ቡን ምስታይ ብናይ ሕማም ሽኮርያ ናይ ምትሓዝ ዕድልና ካብ 20 እስካብ 50% ናይ ምቕናስ ዓቕሚ ዘለዎ እንትኾን፣ ብሓደ ሓደ ምኽንያት ድማ እስካብ 60% ክበጽሕ ከም ዝኽእል መጽናዕትታት ይሕብሩ እዮም። እቲ ሻድሻይ ጥቕሚ ቡን ክንርኢ እንከለና ካብ ዲፕሬሽን ይከላኸለልና እዩ። ዲፕሬሽን ልዑል ዝኾነ ኔጌቲቭ ኢፌክት ዘለዎ እዩ። ማለት እውን እስካብ ዓርስኻ ምጥፋእ ከብጽሕ ዝኽእል ናይ ስነ ኣእምራዊ ጸገም እዩ። መጽናዕትታት ከም ዝሕብርዎ በብመዓልቲ ቡን ዝሰትዩ ሰባት ናብ ከምዚ ዓይነት ከቢድ ዲፕሬሽን ናይ ምእታው ዕድሎም ብ20% ትሕት ይብል እዩ። ዓርሶም ናይ ምጥፋእ ዕድሎም እውን እስካብ 53% ንኽትሕት ዝሕግዘና መስተ ቡን እዩ። እቲ ሻውዓይ ንሪኦ ጥቕሚ ቡን ድማ ንናይ ልብና ጥዕና ዝሕግዝ መስተ እዩ። ኣብዝሓ ግዘ ኣብ ውሽጢ ቡን ዝርከብ ኒውትረንት ማለት እውን ካፊን ንናይ ደምና ድፍኢት ከም ዝውስኾ ክንገር ሰሚዕኹም ትኾኑ ኢኹም። ኮይኑ ግና ዋላ እኳ ቁሩብ ሓቃውነት እንተሃለዎ ኣብ ድፍኢት ደምና ዘምጽኦ ለውጢ ብጣዕሚ ትሑትን ኣብተን ናይ ፈለማ እዋናት ዘጋጥም ከም ዝኾነ ክትፈልጡ ኣለኩም። ብተደጋጋሚ ቡን ንዝሰትዩ ሰባት ዝምልከት ኣይኮነን። ኮይኑ ግና ቡን ደቂ ኣንስትዮ ንልቢ ሕማም ዘለወን ተጋላጽነት ናይ ምቕናስ ዓቕሚ ኣለዎ። ቡን ዝሰትዩ ሰባት ብስትሮክ ናይ ምግላጽ ዕድሎም ብ20% ትሕት ዝበለ ንክኾን ዝሕግዝ እዩ። እቲ ሻምናይ ጥቕሚ ቡን ክንርኢ እንከለና ንናይ ፓርኪንሰን ሕማም ናይ ምክልኻል ዓቕሚ ኣለዎ። ካብ ኣልዛይመር ብምቕጻል ኣብ ዓለምና እቲ ካልኣይ ኣብዝሓ ግዘ ዘጋጥምን ናይ ሓንጎልና ዓቕሚ ዘዳኽም ሕማም ፓርኪንሰን ሕማም እዩ። እዚ ናይ ሓንጎልና ጸገም ናይ ሰውነትና ባላንስ ዘስእነናን ናይ ምንቅስቓስ ዓቕምና ዝቕንሶን እዩ። ከምኡ እውን ናይ ምንቅጥቃጥ ጸገም ዘስዕበልና ሕማም እዩ። ስለ ዝኾነ ነዚ ሕማም ንምክልኻል ቡን ምስታይ ብሉጽ መፍትሒ እዩ። ቡን ዝሰትዩ ሰባት ብፓርኪንሰን ሕማም ናይ ምትሓዝ ዕድሎም ካብ 30 እስካብ 60% ከም ዝቕንስ መጽናዕትታት ይሕብሩ እዮም። እቲ ታሽዓይን ናይ መወዳእታን ጥቕሚ ቡን ክንርኢ እንከለና ናይ ሓንጎልና ቅልጣፈ ይውስኽ እዩ። ቡን ክትሰትዩ እንከለኹም ካፊን ዝበሃል ኒውትረንት ናብ ናይ ደምኩም ምዝዋር ብምእታው ናይ ሓንጎልኩም ነርቭታት የነቓቕሕ እዩ። ስለ ዝኾነ ድማ ንነገራት ዘለና ቅልጣፈ ብምውሳኽ ሓንጎልና ንዝኾነ መልሲ ቅልጡፍ ንክኾን ይሕግዞ እዩ። ስለ ዝኾነ ቡን እዘን ዝረኣናየን ጥቕምታት ከም ዝህብ ክንፈልጥ ኣለና። ኮይኑ ግና እዘን ጥቕምታት ክህብ ዝኽእል ብመዓልቲ እስካብ ሰለስተ ፍንጃል ዘይበልጽ ቡን ክንሰቲ ከለና ከም ዝኾነ ክንፈልጥ ኣለና። ቡን ክሰትዩ ዘይብሎም ሰባት ክንርኢ እንከለና ልዑል ዝኾነ ናይ ኮሌስትሮል በዝሒ ዘለዎም ሰባት ተዘይሰትዩ ይምረጽ። እንተሰትዮም እውን ፊልተርድ ዝተገበረ ቡን ተዝሰትዩ ይምረጽ። ጥኑሳት ደቂ ኣንስትዮ እውን ተዘይሰትያ ይምረጽ። እንተሰትየን እውን ካብ ሓደ ፍንጃል ዘይበልጽ ተዝሰትያ ዝተመረጸ እዩ። ቆልዑት እውን ምሸት ንኽሸኑ ስለ ዝገብሮም ሙሉእ ንሙሉእ እንተዘይሰትዩ ይምረጽ። ኣብ መወዳእታ ቡን ድሕሪ እዋን ስንና ስለ ዘጽልሞ ድሕሪ ምስታይኩም ግድን ስንኹም ክተጽርዩ ኣለኩም። ኣብ ቡን ትጥቀምዎ ሽኮር ካብ ጥቕሙ ጉድኣቱ ስለ ዝበልጽ ብቕሩብ ሽኮር ቡን ተትሰትዩ ይምረጽ ወይ ከኣ ብጥርሑ ተዝስተይ ይምረጽ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።